ሎሚታ። ተመሳሰልቲ እንድየን ህይወትን ግራትን፣ ኮብኪብካ ትምርሽ መትከልን ትዕግስትን፣ ከምቲ እኽሊ ብዓውዲ ስርናይን ክርዳድን፣ ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሱ፣ ከም ወርቂ ብሓዊ ዝኹላዕ መሊሱ። ፈተነ ያ ዓለም ካብ ጻጻት ደረታ፣ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብ ዝናብ ትንዘለ፣ ትስዕሮ ያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት፣ ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዓሻ እኳ እዩ ኮነ ኢሉ ጸይቂ ተግባራት ዝፍጽም። እምበር ለባም ደኣ ተኾይኑ ኢሉ ከምኡ ክገብር። ዓሻ እኮ ናብ ድላያ ትተዓጻጸፍን መታለሊትን መልሓስ የብሉን። ዋ፣ እንታይ ድዩ? ክስታይ እየ ክብለካ ደልየ ኣማን ሓወይ። ኣይትኹርን ኢኻ ምሽ? ቅሰን፣ ጸገም የለን፣ ስኽፍ ኣይበልካ። ሕራይ ዝወደይ፣ ዘቕስነካ ውለድ ዝወደይ፣ ብሩኽ። እዛ ሰብ እዚኣ እኮ ማዕረ ክንደይ ሓቀኛን ኣብነታዊትን ሓላፍነታዊትን ምዃና እያ ርያ። እሞ ኣመን፣ ኣመን ኣታ ሳይሞን ዓርከይ። ብጉልባብ ሕውነት ዶ ተገዳስነት ኣብ ገዛይ ሽግር ክትፈጥረለይ ኣይደልኒ፣ ኣፋ ትሓዘለይ። ኣንታ ኣማን፣ እሳ እውን እኮ ንመን እንታይ ይበሃል ዕርያ ትፈልጥ እያ። ውይ፣ ሕጂ ደኣ ባባ ሕጉስ ክብል እዩ። ኣይ፣ እዚ ደኣ ናይ ኮይኑ ጓለይ? ዋ፣ ኣንታ ኣስማት ራይ መዘና ክዳን እኮ እዩ። ፊላ ዓርከይ፣ ሕጂ ዓሕ ምባልን ጣዕሳን ኣየድልየካን እዩ። ጣዕሳ ኣብ ሕሉፍ እዩ ከንብረካ ዝኽእል፣ ክምለስ ኣብ ዘይክእል ሕሉፍ። ሕጂ ንስኻ ክትገብሮን ክትኮኖን ዘለካ ጥራይ ሕሰብ። ከምቲ ንሳ ዝበለትካ ንቕድሚት ምምዕዳው ጥራይ ዘድልየካ። ንሕሉፍ ከም መምሃሪ ጥራይ ኢኻ ክትጥቀመሉ ትኽእል። ኣታ ሙሴላ ዓርከይ፣ ኣመና እኮ እያ ጨኪና። ክንድዚ ጭካነ ኣሎ? ኖ፣ ጨኪና ኣይትበል። ጨኪና ኣይኮነትን። ጨኪና እምበር እንታይ ደኣ? ጨኪና ዘይኮነት ወሲና እያ። እሞ እቲ ምውሳና እኮ እዩ ጭካነ። ፊሊ፣ ኣብ ምውሳን ነግፈረግ ምባል ኣየድልየካን እዩ። ነግፈረግ ላንጋ ላንጋ እዩ ዝገብረካ። ዮሃና ሽኮር፣ ኣዚኺ ሓላፍነታዊት ስለ ዝኾንኩ እኮ እየ ከምዚ ትብሊ ዘለኺ። ከምኡ ጥራይ ዘይኮነ፣ ካልእ ክገብሮን ከቐድሞን ዝኽእል ነገር ከኣ እምበር የብለይን። እሞ ከምኡ እየ እኮ ዝብለኪ ዘለኹ። ሓላፍነታዊት ስለ ዝኾንኩ እኮ ኢኺ ንኣሕዋትክን ንስድራኽን ተቐድሚ ዘለኺ። ግን ከኣስ ኩሉ ከተርክብሉ ትኽእሊ ኢኺ ማለት እየ። ኩሉ ደኣ ከመይ ገይርኩም ኣላ ኣንታ ሓፍተይ? ሰብ ዶ እንታይ ይፍለጥ እዩ? ክንደይ ዝጠቕሙኒ መሲሎም ዝጓድኡ ኣዕሻኽ ተጋጥሙኒ ኸኣ። ኖ። ክንደይ ጽቡቕ ዝሓስቡን ዝምነዩን እውን እኮ በንጻር እዞም ክንብሎም ዝጸናሕና ክህልዉ ይኽእሉ እዮም። ክንደይ ክብረት ዘለዎም፣ ንስድራ ሰበይቶም ኣኽቢሮም ዝሕዙ ብዙሓት ኣለዉ። ከምዚኦም ዓይነት ሰባት እንድሕር ረኺብኪ ድሕር ክትብሊ የብልክን። ኣይ፣ እንዶ ጓለይ። ዮሃና ሓፍተይ፣ ንለባምን መስተውዓልን ሰብ እኮ ስድራ ሰበይቱ ስድርኡ፣ የሕዋት ሰበይቱ ኸኣ የሕዋቱ እዮም። ነዚ ኣብ በይንኺ ዘሎ ጾር ዘቃልል ሰብ ክትረኽቢ ትኽእሊ ኢኺ። ኣንቲ ሎምስ መሊሱ ጾርካ ዘኽብድ እምበር ጾርካ ዘቃልል የለን በጃኺ ኢለኪ። ኖ፣ ኣይትጋገዪ ዮሃና ሓፍተይ። ኣብዚ ዓለም ርህሩህ ኣሎ፣ ጨካን ኣሎ፣ ንፉዕ ኣሎ፣ ሕማቕ ኣሎ፣ መኽበሪ ሰብ ኣሎ፣ መሕሰሪ ሰብ ኣሎ። ኩሉ ሓደ ዓይነት ኣይኮነን። ዓለም እኮ መዓት ሕብርታት እዩ ዘለዋ። ንሱ እዩ ኸኣ እቲ ጽባቐኣ። ብገለ ነገር ሕርቕ እንድሕር ኢልካ፣ ብገለ ነገር ከኣ ትሕጎስ። ደሓር ከኣ ኣዝዩ ተሃራፍን ተጠማትን ዝኾነ ዕድመ እኮ ኢኺ ዘለኺ። ዕምባባኺ እኮ ሕጂ እዩ። ተስፋ ክትቆርጺ የብልክን። እንደ ትራስ ሓፍተይ፣ እቲ ዕድለይ እንዲኻ ሕማቕ ኮይኑ። ኖ፣ ኣይትጋገዪ ዮሃና ሓፍተይ። መጻኢኺ እኮ ብሕጂ እዩ ዘሎ። ምርጫ ጥራሕ ኢኺ ከተጸብቒ ዘለኪ እምበር ተስፋ ክትቆርጺ የብልክን። ሕጂ ግን ንዕናይ ገጽኪ ተሓጸቢ። ኣንቲ ሳምሪ ተረድእኒ እንዶ። እንታይ እሞ ክርድኣካ? ዋ፣ ነዚ ዝዛረቦ ኣለኹ ዘረባ ኣዕሙቕ ኣቢልኪ ተረድእኒ። ስምዓኒ፣ ኣነ ዘይኮንኩ ኣዕሙቕ ኣቢለ ክርድኣካ ዘለኒ፣ ንስኻ ኢኻ ኣዕሙቕ ኣቢልካ ክትሓስበሉ ዘለካ። ናይ ብሓቂ። ዋ፣ ኣዕሙቕ ኣቢልካ ኣይሓሰብካን። ስምዒ እንዶ ክነግረኪ። እዋእ፣ በቃ፣ ውስን ውስን። እንታይ ደኣ? ሰኣን ምውሳን ደድሕሪ ጎተት ክብል ክነብር? እዋይ፣ ንስኽስ። ሳሮነይ፣ ምውሳን ኣገዳሲ እዩ። ንውሳነኻ ጽቡቕ ጌርካ ትሓስበሉ ኣለካ እምበር ክትውስን ኣለካ። ዘይውስን ሰብ ከኣ መወዳእትኡ ወሰን እዩ ዝድርበ። እሞ በቃ፣ እንታይ ደኣ? እዚ ነገር እዚ እኮ ምስ መጻኢየይ ዝተኣሳሰር እዩ። ብመጻኢየይ ከኣ ሸለል ክብል የብለይን። ስለምንታይ እንዳረኣኹ እንዳሰማዕኩ ናብ ህጉም ዝኣቱ? መጻኢየይ ክጽብቕ እንተ ደኣ ኮይኑ ክውስን ጥራሕ እዩ ዘለኒ። ንዓኺ እውን ምውሳን የድልየኪ ኣሎ። ናይ ምንታይ ምውሳን? ካብዛ ኤሌና ዝብልዋ ዘይትረብሕ ሰብ ምእላይ። ስምዒ እንዶ ክነግረኪ፣ ስለምንታይ ዲኻ ምስ ተመርዓኻ ጎጆኻ ትፈሊ? ስለምንታይ ድዮም ወለድኻ ብርክኻ ዘፍርዩኻ? ኣንታ ንሕና እውን እኮ ወላ ኣብቲ ገዛ ንቀመጥ እምበር ሓዳርና በበይኑ እዩ ክኸውን። ብሓንሳብ ተሓዋዊስና ኣይኮንናን ክንነብር። ኣብ ሓደ መኣዲ ኣይኮንናን ክንምገብ። እፈልጥ። እናፈለጥካ እንታይ ኢኻ ትብለኒ ዘለኻ? ሳምራዊት፣ ኣብ ፈለማ ሓዳርካ ብንእስ ዝበለ ባዕልኻ ትቆጻጸሮ ክትጅምር ከለኻ እዩ እቲ ዝበለጸ። ኣንታ እንታይ ኢኻ ወደይ፣ ንስኻ ንእሽተይ ጥራይ ትምነ። ሰብ ዓብን ጽቡቕን ክምነ ኣለዎ። ዓቢ ተተመኒኻ እኮ ኢኻ ከዓ ዓቢ ትረክብ። እንታይ? ኣነስ ጽቡቕ ኣይምነን እየ? ስምዓኒ እንዶ። ሰምዓክኒ ዶ ኣለኹ? ጽቡቕ ኣይትምነን እንዲኻ ትብልኒ ዘለኺ? ሃ? ከምኡ እንዲ ማለትኪ እንዲ? እንታይ እሞ ክንብል ኢና? ሳሮነይ፣ ወለድና እንታይ ይብሉ መሲልኪ? ተጽግበኒ ቅጫስ ኣብ ሞቕሎኣ ከላ ፈልጣ። እዛ ሰብ እዚኣ ወላ ሓንቲ ኣይተርብሓክን እያ። ካብ ዘየርብሓካ ሰብካ ክትርሕቕ ጥራሕ እዩ ዘለካ። ሜሮን። ኣብዚ ግዜ እዚ ናይ ዝበዝሐ ሰብ፣ ብፍላይ ከኣ ናይ ጀመርቲ ሰብ ሓዳር፣ ዝሳቐይዎ ስቓይ እንታይ ምዃኑ ትፈልጥ ዶ? ሰብ እኮ ብገዛ ክራይ ዝስቓ ዘሎ። እሞ ኣነ ተሳቒ ኢለኪ ድየ? ኣነ ብገዛ ክራይ ተሳቒየ ዝብል ቃል ወፂነ ድዩ? ኣንታ ንርዱ ነገር እንዶ ኣይትሕተተኒ። ዋ። ኣነ በቲ ክንጅምሮ ንኽእል ሓዳር ብኡ ንጀምር እየ ዝብለኪ ዘለኹ። እሞ ብጽቡቕ ተጀሚርና ከ ጸገም ኣለዎ? መን እዩ ነዚ ናትና ኣጀማምራ ሕማቕ እዩ ዝበሎ? ኣንታ ግደፈና እንዶ። ዮሃርስ ሓፍተይ፣ ህይወት ከመይ ኣሎ? ህይወት ደሓን እዩ። እንታይ ደኣ ደሓን እዩ ትብል ደኣ? እይ ማሕራ ሓወይ። ኣብ መንጎ ደሓን እዩ ምባልን ጽቡቕ እዩ ምባልን ገፊሕ ፍልልይ ስለ ዘሎ። እወ፣ ሓቅኻ እንዲኻ። ግን ምሉእ ጽቡቕ ዝበሃል ነገር ስለ ዘየለስ፣ ደሓን እዩ ምባል ይሓይሽ ኢለ እየ። እዋእ። እንታይ ግዲ ጸገም ኣሎ እዩ? ከይጀመርክዮስ ኣጀማምራና ሕማቕ እዩ ትብሊ ኣለኺ? ሕማቕ ኣይበልኩን። ስምዓኒ እንዶ። ነቲ ባዕላትና ክንብላ ዝግባእ፣ ባዕላ ሓሲባ ከም እንዳበለትናስ ክሓስበሉ እየ ትብለኒ ኣለኻ? ኣነ እኮ ማራ እዩ ገሪሙኒ ዘሎ። ዳርሲ በል። ትዕል ዘለኻ? ሓረዝ። ብሽኮር ትሰትይ ዘለኻ መቸም። ማሚ ተራ ንዓኹም ኬር የምጻ። ኣነ ሰክን ጽንሒ ሕጂ። በቃ እዞም ደቀይ በሉ ዕልሉ። ኣነ ምጓጓ ሒዘ ኣለኹ። ዋ፣ ኣነ ዘይዕደል። እንታይ ተወሳኽኪ? ዋ፣ ባዕለይ ብስንኩ ተዘጓለ። ኣፍ ዳ በል ንስኺ ሰይከውንን እዩ። ኣቲ ማሚ። ዋ። ንስኺስ ባዕለ ፈንቲ ዋ። ኣርሲ ጓለይ። እንታይ ድኻም ኣለኒ? ንስኺ ደኣ ጋሻና እንዲኺ ትኣርሲ ሓፍተይ። ዋ፣ ናይ ምንታይ ጋሻ? ኣብ ገዛይ ክጋየሽ? ጋሻና ኢኺ እዛ ጓለይ። እንደገና ኸዓ ቁሩብ እንዳኣለ። እ? ቅልጥ ቅልጥ ከብልኒ እዛ ጓለይ። የዕልል ዳ፣ የዕልል እዞም ደቀይ። ሕጂ ማዕሪ። ኣማን እያ ቅሩብ ኣቢላ ሒዛትኒ። ሓቀይ እያ። እንታይ ሓቀ? ኣማን ኣብ ሽቑረራን ኩትን ፍርሒ እኮ እያ ከምኡ ዝገብራ ዘሎ። እሞ እቲ ሽቑረራ እኮ ብዛዕባኻ ይመርምኻላ ኣይኮነን። ያ ጂሚ ዓርከይ፣ ሕሰቦ እሞ። በዓል ባባ እኮ ብዛዕባ ገንዘቡን ንብረቱን ግልጽ ኢሎም ድሕሪት ከይጠመቱ፣ ግንባሮም ንዓረር ሂቦም ክርኢ ምእንቲ ዝሃብ እዚኣ ተመችዩ። እንታይ ገንዘቦምን ንብረቶምን ትብል ኣለኻ? ብዓቢኡ ሓዳሮምን ደቆምን ገዲፎም እምበር። እሞ ንሱ እንድዩ ዘተሓሳስበካ። ላኪን ያ ክብሪ፣ ብጭቡጥ ትፈልጦ ነገር የብልካን። በዓል ማማ ይርድአኒ በጃኻ ኢለካ። ሰናይ ትምኒት እንዳኣሎ ኣታ ኣርሲ ሓፍተይ፣ ባህጊ እኮ እዩ። ኣረድኣኒ። ባህጊ እወ። እቲ ባህጊ እኮ ልዕሊ ዝኾነ ሰብ ንሕና ንብህጎ። ግን እንተ ደይ ሰለጠኸ? ማዕረ ክንደይ ትጎድኣካ ኣላ፣ እሰይ ይርድኣ በቃ። ደሓን፣ ደሓን ኣርሲ ሓፍተይ። ደሓር ከኣ ንበዓል ማማ ነቲ ውሽጣዊ ድሌተን እምበር ነቲ ካብ ኣፈን ዝወጽእ ዘይምስትብሃሉ። ክደጋገም ከሎ ግን ትጉዳእ ኢኻ። ደሓር ከኣ ኩሉ ዝወለደ እሕጎስ ማለት እኮ ኣይኮነን። ለካም ኢኻ፣ መሕረሪ ኢኻ ዝኾነ ውላድ እውን እኮ ክትወልድ ትኽእል ኢኻ። ኣቲ ከምኡ ደኣ ውላድ ዝበሃል ኮይኑ እምበር፣ ዝስብኻ ደም ኮይኑ ከይዱሎም እትብሎም ክንደይ መሰንኮራት ድዮም ዘለዉ? እሞ ከምኡ እውን ኣሎ። ንዝወለድዎም ብኻ ዘይትወልዱ ዝብሉ ወለዲ ብዙሓት እዮም። ሓጎስ ርሒቕዎም፣ ሓጎሶም ርምስ ኢሉ ነብር። ንሕና ግዳ እንተኾነ ዝበጻሕናዮ የብልና። ካብኡ ብዝተረፈ ኸኣ ብፍቕሪ ማሚቕና ንነብር ኣለና። ካብ ፍቕሪ ዝዓቢ ኣብ ህይወት ምቁር ግዲ እንታይ ኣሎ እዩ? ሓቅኻ ኣርሲ ሓፍተይ ሓቅኺ። ደሓር ከኣ ከም ዝበልክዮ ዝበጻሕኩሞ የብልኩም። ስምዒ እባ። ሃ። እንታይ ኮንኪ ከ ስራሕ ዘይትወፍሪ ዘለኺ? እንድዒ፣ እቲ ሓደ ግዜ ሓሚመ ኢለ ምስ ኣቋረጽክዎስ ኣይከድኩን። ሓደ ሓደ ግዜ ኸኣ ርእሰይ ስለ ጽርውሩ ዝብለንስ ገዛ ምውዓል ሓይሽ ኢለ። ኣማኑ ናብ ገዛ ምዕራፍ ይሕሸኪ እዩ ዝብል። ሓራይ ደሓን፣ ኣነስ ንበይነ ክፍቲ ገዛ ምውዓል ከይትጸልእየ ኢለ። እዛ ክቡር፣ እዛ ክቡር። ኣንታ ጂሚ እሞ ንኸይፈልጥ እኮ እያ ማማ ትሕዘን ዘላ። ዘይምፍላጥ ዘይኮነስ እዚ ባእሲ እዩ፣ ምሽክላ። ካብ ዘለናዮ ዝኸፍእ ባእሲ ምዃኑ በጃኻ ኢለካ። ያ ክብሪ፣ ዝኾነ ሰብ ዝትንክፎ ኣይፈቱን እዩ። ክንደይ ዓመት ኢኻ ንድሕሪት ተመሊስካ ክትብርብሮ? ኣወል ኣብ ሓሳቡን ግምቱን ዘይጸንሐ። ማማይ፣ በጃኻ ሕጂ ሓደ ነገር ክልምነኪ። ዋ፣ እንታይ ክትልምነኒ? ማማይ መዓር፣ በጃኻ ሕጂ ብዛዕባ ውላድ ገለ ከይተልዕል። ዋ፣ ከምኡ እያ ዶ ትብለኒ ኢላትካ? መቸም እዛ ዘረባ እዚኣ እንተልዒልካላስ እንካ። ማማ፣ ብዓብዩ ንሳ እኳ ዘላቶ፣ ከምኡ ክትብልያ ከለኺ ማዕረ ክንደይ ክስምዓ ከም ዝኽእል ከኣ እባ ኣስተውዕሊ። እንተ ይስማዕ ዶ ኢልካያ ኢኻ? ዋ፣ ማማ፣ እንታይ ማለትኪ ኢኺ? ከመይ ደኣ ዘይስማዕ? እንታይ ፈሊጠላ? ፍቕሪ ይዓቢ ዶ ሓደ ዶ እያ ትብል? ስእልካ ዘሎ ሃለለው ዘረባ እዩ። እምበር፣ ፍቕሪ ብዘይ ውላድስ እንታይ ትርጉም ኣለዎ እዩ? ኣንቲ ማማ፣ ምስ ተፋቐርካ እኮ እዩ ኩሉ ነገር ዝመጽእ። ምስ ተፋቐርካ ኢኻ ትወልድ እምበር ምስ ወለድካ ኣይኮንካን ትፋቐር። ንስኻ ኸኣ ክኢለ ኢልካ ዲኻ? ምስ ወለድካ እባ ደኣ ትፋቐር? ካልእ ተተረፈስ፣ እ? ውላድካ የተዓርቐካ፣ ውላድካ እንድዩ ዘተሓቋቑፈካ፣ እ? ውላድ ደይኮነን ጠማሪ፣ ውላድ ደይኮነን ሓቋፍን ኣርናብን። ኖ ማማ፣ ትሰምዕኒ እንድሕር ደኣ ኮንኪ፣ ንዓ እውን ጸቕጢ ፈጥረላ ስለ ዘሎ እዚ ዘረባ እዚ በጃኺ ኣይተልዕልኒ። ትሪኣ እንዲ ኣለኺ እንድሕር ክንደይ ድያ ትመጽእ ዘላ? ዋይ፣ በታ ኣነ ዝዛረባ ድያ ካብዚ ገዛ ጠፊኣ? መን ይፈልጥ? ክትከውን ትኽእል እያ። ንዓ ደኣ፣ ከምኡ ኢላትኒ እንተ ኢላትካሲ ተዛረብ ደኣ። ኣንቲ ማማ፣ ዘጨንቓ ዘረባ ደኣ እሞ ከመይ ቢላ ክትፈቱ? ናብ ዘጨንቐካ ዶ ትኸይድ ኢኻ? እምበኣር መጨነቒት ኮይነ። ደሓን ወደይ፣ እምበር ኣነስ እንቋዕ ኣብቲ ከብደይ ኣይትኣቱ። ኣንቲ ማማ፣ ንዓይ እውን እኮ ርድእኒ። ክላት እምበር ኣበይ ክርዳእካ? እንተ ዝርዳእካ ዶ ከምኡ ኢልካኒ? ኣብቲ ግዜ እቲ እኮ ክንደይ ናይ ገንዘብ ከይነብር። ክንደይ ይኾና ገንዘብ? ግደፈና ብጃኻ ለካ ዝነበረ እዩ። ኣነ እቲ ብዝሒ ገንዘብ ኣይኮነን ዘተሓሳስበኒ ዘሎ። ብሓቢብ ባባ ምጥላም እዩ ንዓይ ዘሕመኒ ዘሎ። ላዝም ብዛዕባ ክትዛረብ። ሃሎ። መርሓባ ክብሪ ወደይ። ኣባ ዘርኣይ ከመይ? ደሓን እየ፣ ጽቡቕ። ንስኻ ኸ ደሓን ዲኻ? ደሓን እየ። ኣበይ ደኣ ኣለኻ? ኣብ ስራሕ ኣለኹ። ኣይ ደሓን ዲኻ? ደሓን እየ። ንራኸብ እየ ደልየ። ናፊቐካ። ናፍቐካ ኣይከኣልን? ትኽእል እምበር ትኽእል። እሞ ካብ ስራሕ ምስ ወጻኹ ዶ ወላ ክድውለልካ? ሕራይ ዝወደይ ክጽበየካ እየ። ደልየካ ኣለኹ፣ ግድን ክንራኸብ ኣለና። ሕራይ ሓወቦይ፣ ሕራይ። ቻው። ስራሕካ ይሳልጠልካ። ብዛዕባ እምበር ብዛዕባ ካልእ ወላ ሓንቲ ርእስቲ እዩ። ክብሪ ዓርከይ፣ ልብኻ ከም ዝዓቢ እፈልጥ እየ። ወላኪን ኣብዛ ጉዳይ እዚኣ ምኽሪ ኣድልየካ። ንዓይ ዘይኮነ ምኽሪ ዘድልየኒ ዘሎ፣ ንዕኡ እዩ ምኽሪ ዘድልዮ ዘሎ። ሃንጎሊማ። ያ ጥንቅበር عليك الله يا أخي። ኣብዛ ስድራ ቤት እዚኣ عليك الله ሓዊ ኣይትእጉድ يا أخي። ሕሰቦ እሞ ጂሚ ዓርከይ። ኣብዛ ሃገር እዚኣሲ መን ኣሎ ምስ ስድራ ስዉኣትን ደቂ ስዉኣትን ዘይሕብሕብን ዘየናብን? ብጀካ እዚ ስሱዕ እዚ። ኣነ ክቃላዕ ኣለዎ እየ ዝብል ዘለኹ። ክፍለጥ ኣለዎ። እሞ እንታይ ጭብጢ ስለ ዝሓዝካ ኢኻ ተቃልዖ ንስኻ? ያኸ ዘይኮን ዘረባ ይዛረብ ያኸ። ይኸውን እዩ ደሓን። ንቁልዑ ይተርፎም እባ። መቸም ምውሓጥ ኣይተዋሕጠሉን እንድዩ፣ ግን ከኣ ዝተረድኦ መስል። እዋ፣ ክርድኦ ኣለዎ እምበር። እንታይ ኣይተዋሕጠሉን ኢልካ ዘረባ? ኣቲ ይቕሬታ ክሓተኪ እኮ እዩ ዝግብኦ። እቲ ይቕሬታ ምሕታት ደሓን ይትረፎ። ብግቡእ ተተረዲእዎ ጥራይ ንዓይ እኹል እዩ። ስምዒ እንዶ ልዋመይ፣ ከም ዝተጋገየ ዝተረድኦን ብጌግኡ ዝኣምንን ሰብ እዩ እኮ ይቕሬታ ዝሓትት። ደሓን መቸም። እምበር እወ፣ እቲ ኢድካ ዘይምሃብ ከኣ ኣሎ እንዶ። መብዛሕትኦም ደቂ ተባዕትዮ ይቕሬታ ምሕታት ስዕረት ኮይኑ ይስምዖም። ትፈልጢ ዲኺ? እዚ እኮ ትምክሕቲ እዩ፣ ትምክሕቲ። ሓወቦይ፣ ከመይ ቀኒኻ? ተወጊእካ ዶ? ኦ። ከመይ ቀኒኻ? ደሓን ዶ ኣለኻ? ደሓን ዶ ቀኒኻ? ደንጒካ ዶ ሓወቦይ? ደንጒኻ ደሓን ኢኻ? ኣይ፣ ምድንጓይስ ደንጒካ ግን ሶሪ። ደሓን ኢኻ፣ ደሓን። ከመይ ቀኒኻ? ደሓን ዶ ቀኒኻ? ሰላም። ከመይ ኣለኹም? ጽቡቕ፣ ጽቡቕ። ስራሕ ከመይ? ደሓን፣ ደሓን። ግርም። ደሓን። ልዋመይ፣ ካባኺ ኣዝዩ ብዙሕ ነገር ተማሂረ። ኣዝየ ክትኾርዒ ሰብ ኢኺ። ጸጊተይ፣ እዚ እኮ ግድነት ክንገብሮ ዘለና ክኸውን ዘለዎን እዩ። እሞ እቲ ክኸውን ዘለዎ ኣብ ምዃን እኮ እዩ ዘሎ እቲ ጸገም። እቲ ክኸውን ዘለዎ ደኣ ግድን ክኸውን ኣለዎ እምበር፣ እንታይ ሕቶ ደሊኽሉ? ኣይ ልዋመይ፣ ኩሉ ሰብ ከማኺ ተዝኸውን። ኣነ ናይ ብሓቂ እየ ዝብለኪ፣ ነዛ ነብሰይ ኣብ ቦታኺ ኣቐሚጠ ክመዝና ፈቲነ። እሞ፣ እንድዒ፣ ኣየተኣማመነትንን። ተጠራጢረ። ብኣኻ ቀኒኤ። ምሽ ኣለካ ከምዚ ቅዱስ ቅንኢ። ኣበይ እሞ ከምኣ እንተዝኸውን ኢለ። ልዋመይ፣ ናይ ብሓቂ እየ ዝብለኪ ዘለኹ። ነዛ ሃገር ከምዚ ናትኪ እምነትን መርገጽን ዘለዎ ሰብ ጥራሕ እዩ ዘድልያ። ክብሪ ወደይ፣ ንስኻ ተስፋና ዘቐጸልካን ዘበረኽካን ውሉድ ናይቲ ኣዚና እንሕበነሉ ሓውና ስለ ዝኾንካ፣ ብፍሉይ ንርእየካ ውድና ኢኻ። እፈልጥ፣ እፈልጥ። ብርሃነ ሓወይ፣ እሾኽ ምስ ብልሓ ትፍጠር ከም ዝበሃል፣ ምስ ብልሑን ልቦንኡን ዝተፈጥረ ሰብ እዩ ነይሩ። እዛ ስድራ ቤትና ብብርሃነ ልዑል ተስፋን ትጽቢትን እዩ ነይርዋ። ንብሉጽ ሰብ ኩሉ ስለ ዝጽበዮን ዝሃርፎን ግን፣ ሃገር ከኣ ማዕረ ማዕረ እናተጸበያቶ፣ ንድሕነታን ክብረታን ተጸብያቶ። ኣለኹልኪ ኢሉ ኸኣ ኩሉ እቲ ካብኡ ዝሕተት ኣማሊኡላ። ብዓቢኡ ኸኣ እታ ዘይትትካእ ህይወቱ ከፊሉላ። እዚ ንነብሮ ዘለና እኮ መሰረቱ ዓጽመ ደም በዓል ብርሃነ ሓወይ ብኡ እዩ ተሃኒጹ። ክብሪ ወደይ፣ ንዓኻ ስለ ዝተካኣልና ግን ድርብ ሓበንን ተስፋን እዩ ዘለና። ካብ ወዲ ጅግና ጅግንነት ጥራይ ኢኻ ትጽበ። ናይ ብሓቂ ኸኣ ብኹሉ ነገርካ ጅግና ኢኻ። ዝኾነ ሰብ ዋላ ንእሽተይ ትኹን ሃጓፍ ስለ ዘላቶ ግን ብዛዕባ ሃጓፍካ ክንዘራረብ እየ ጸዊዐካ። ብርሃነ፣ ከመይ ውዒልኪ? ኣማን፣ ሓንዶ? ሓንዶ? ከመይ ውዒልካ? እንታይ ድዩ መሲልካ? ንፉዕ ሰብ ኣብ ጉድለት ናይ ድኹማት ኣይጸባጸብን እዩ። ባዕሉ እዩ ዝሽፍኖ። ኣታ ኣባ ዘርኣይ። ኣብዚ ዓለም እኮ ብዙሕ ክትገልጾ ዘጸግም ጉዳያትን ነገራትን እዩ ዘሎ። ብተግባር ናይቶም ንፉዓት ስለ ዝሽፈን ግን ከም ዘይተፈጸመ ሃሲሱ እዩ ዝነብር። ኩሉ ዓወታትን ጽቡቕ ነገራትን ብውሱናት ንፉዓትን ተባዓትን በላሕትን እዩ ዝፍጸም። ዘበርከተን ዘየበርከተን፣ ዝተሳተፈን ዘይተሳተፈን፣ ዋላ እቲ በንጻር ተዓጢቑ ዝነበረ እውን ብሓባር እዮም ዝጥቀሙ። ንፉዓት ሰባት ንገዛእ ርእሶም ጥራይ ኣይኮኑን፣ ንኹሉ እዮም ዝጠቕሙ። ሕማቓት ከኣ በንጻሩ። ሕማቓት ደኣ እንታይ ኢልና እዮም ንጠቕሶም? ሕማቕ እኮ ኣብነት ኣይከውንን እዩ። ኣብነት ክኾነካ ዝኽእል ነገር ኢኻ ትጠቅስ። እቲ እንዳሓተትካዮ ገንዘብ ዋላ ኣብ ኢዱ ኣይንበሮ፣ ካብዚ ኢሉ ካብቲ ኢሉ ክህበካ ጥራይ እዩ ነይሩ። ተዓወት ስለ ዘይበሎ ግን ኣይተዓወተን። ንሕማቕ መዓልቲ የለኹላን በላ ዝበሃል ኣሎ። ንስኻ ግን መንፈዓትካ ካብ ኩሉ የትረፈካን። ገና ኸኣ መጻኢኻ ብሕጂ እዩ። ስለዚ ነታ መዓልቲ እቲኣ ረስዓያ። ብዛዕባ ብሕጂ ዝመጽእ ዘሎ መዓልታት ዘይኮነ፣ ዓመታት ሕሰብ። ሓወቦይ፣ ንሱ ጥራሕ ኣይኮነን። እንታይ ደኣ ኣሎ ካልእ? ደሓን ሓወቦይ፣ እንተገደፍናዮ ይሓይሽ። ኣንታ ቆልዓ፣ እንታይ ክንገድፎ ዳ? ክንገድፎ ኢልና ዶ ጀሚርና ኢና? እወ፣ ግን እንተገደፍና እዩ ዝሓይሽ። ይሓይሽ ነገር እባ ይሓይሽ እዩ ትበለኒ? ከመይ ገይሩ እዩ ዝሓይሽ? ሓወቦይ፣ ኩልና ንዝሓሸ ነገር እንዲና ንሓስብ ዘለና። ኣነ ኸኣ ምግዳፉ ዝሓሸ ኮይኑ ስለ ዝተሰማዓኒ እኮ እየ ንግደፎ ዝብል ዘለኹ። ንዓኻ እዩ ከምኡ ኮይኑ ዝስምዓካ ዘሎ እምበር፣ ንዓይስ ዝሓይሽ ኮይኑ እዩ ተሰምዓኒ። ደሓን ኣለና እንዶ ብሓንሳብ። መዓልታት ዶ ተወዲኡ? ክብሪ፣ ኣነ እቲ ናይ ምትፍናን መዓልታት ክውዳእ ደሊ ኣለኹ። ኣማነይ። ሓርሱ። ኣይትሓዘለይ ደኣ እምበር፣ ሓደ ነገር ክሓተካ ደሊ ኣለኹ። ናይ ምንታይ ሕቶ? ምስ ተመስገን ከመይ ኣለኹም? መን ተመስገን? ተሜ ዓርከይ ዲኺ? እወ። ካብ ምንታይ ተበጊስኪ ደኣ ከምኡ ኢልክኒ? እንታይ ካብ ምንታይ ተበጊስኪ ደኣ? ብሓንሳብ ካብ ዘይረኣየኩምሲ ብዙሕ ኮይኑ። በንጻሩ ኸኣ ምስዚ መብራህቱ ዝበሃል ጥብቕ ኢልካ ኣለኻ። ተመስገን እኮ ዓርክኻ ጥራሕ ኣይኮነን፣ እንኮላይ ሰብኣይ ሓፍትኻ እዩ። እዋ፣ ኣርሴማ። እወ ኣማን ሓወይ፣ ተመስገን ብኹሉ ነገሩ ዓቢ ሰብ እዩ። እሞ ንዓይ ዲኺ ዓቢ ሰብ ምዃኑ ትነግርኒ? ምንጋር ደኣ እንታይ ክነግረካ? ግን የዘኻኽረካ ኣለኹ። እዚ መብራህቱ ዝበሃል ሰብ መስተ የብዝሕ፣ ዘረባ የብዝሕ፣ ኣይብርሃንን እዩ ንዓይ። ኣርሴማ። ናይ ብሓቂ እየ። ምስ ሚዛንካን ክብረትካን ዝኸይድ ኮይኑ ንዓይ ኣይስምዓንን እዩ። እሞ ኣነስ ሚዛነይ ዘይፈልጥ ሰብ እየ ማለት ድዩ? ኖ፣ ከምኡ ማለተይ ኣይኮንኩን። ምስ ሚዛንካ ዘይከይድ ሰብ ኢኻ ተዓራሪኽካ ትብል እንተሊኺ እኮ፣ ሚዛንካ ኣይትፈልጥን ኢኻ ማለት እዩ። ኣማነይ፣ ሚዛንካ ኣይትፈልጥን ኢኻ ክብለካ ኣይክእልን እንዴ። ሚዛንካ ክሕልወልካ ግን ናይ ግድን እዩ። እዚ ሰብ እዚ ኸኣ ሚዛን ዘለዎ ኮይኑ ንዓይ ኣይተሰምዓንን። በቃ በል ደሓን። ፈጺምኪ ኣይፈለጥክዮን። ንሰብ ከኣ ጽቡቕ ጌርካ ከይፈለጥካ ክትፈርዶ የብልካን መስለኒ። ሕራይ፣ እንታይ እዩ እቲ ብዛዕባኡ ዘይፈልጦ ነገር? ሕጂ ዝንዝን ክብለኪ ይክእል እንዴ። ሕማቕ ሰብ ነይሩ ተዝኸውን ግን ኣይምቐረብክዎን። ኦይ፣ ሕራይ በል ደሓን። ኣነስ ኩሉ ነገሩ ደስ ስለ ዘይበለኒ። ኣርሱ፣ ደስ ክብለካን ዘይክብለካን እኮ መጀመርያ ጽቡቕ ጌርካ ክትፈልጦ ኣለካ። ኣማን፣ እንታይ ኢኻ ኾንካ? ጥዑይ ሰብ እኮ ፍሉጥ እዩ። ብመዓስ እዩ እዚ ብሰንበት ኣብዚ ክትውዕሉ? ንዮሃና ከመይ ገይሩ ይጥምታ ከም ዝነበረ እምበር ዶ ኣስተውዒልካሉ ኢኻ? ንመን? ነዛ ቆልዓ? ንዓ እምበር ንመን ደኣ? ንሳ ናብ ሳሎን ገጻ ክትመጽእ ከላ ዝገብሮ ዝነበረ ኣጠማምታን ኣክሽንን ንዓይ ደስ ኣይበለንን። እንታይ ክንድዚ ፈኾስኮስ? ፎኪስ። ኣነ ኸኣ ምስ ፎኪስ ሰብ ኣይትቕረብ ኢለካ እምበር ካልእ ዝበልኩኻ ዋላ ሓንቲ የብለይን። ኣታ ኣማነይ፣ ንስኻ ኸ ኣየስተውዓልካሉን ማለት ድዩ? እንተ ዘስተውዕለሉ ደኣ ሓቂ ከለኺ ዘይብለኪ። ሓቂ ከለኻ ደኣ ከመይ ጌርካ ክትብለኒ? ስለምንታይ ኣይብለክን? ዓርክኻ እንድዩ ትኽውለሉ። ንርኡይ ነገር ክኽውል ይኽእል? ሓቂ ተኾይኑ ክንኽወል ስለምንታይ? ስለምንታይ ዶ? ዘሕፍር ተግባር ስለ ዝኾነስ ብዓርክኻ ክትሓፍር ስለ ዘይትደሊ። ኣርሱ፣ ሰብ እኮ ብነብሱ ብተግባራቱ እዩ ዝኾርዕን ዝሓፍርን። ኣማነይ፣ ዓርክኻ ማለት ከኣ ኣካልካ ማለት እንድዩ። ብተግባራት ዓርክኻ ክትሓፍርን ክትኮርዕን ከኣ ናይ ግድን እዩ። እዋይ፣ ወዲ ሓፍተይ ሎማዓንቲ ክጽብቕ ኮንኪ ዘለኺ። ኣይመንጨጭኩን ሓቀይ? እዋ፣ ኩሉ ግዜ ከምዚ ጌርኪ ትሕዝለይ። ከይመንጨጭኪ። እምበር ክትቆንኒ ከለኺ ኩሉ ግዜ ክትምንጭጭኒ። ኪዲ፣ ብነብስኺ ዓቕሊ የብልክን በጃኺ ኢለኪ። ንዕባ ንኺድ። ደሓር ቀልጢፍኪ ገዛ እተዊ። ባባ፣ ከይደ በል። እዛ ጓለይ ትምህርታ ክሰተልኪ። ኣሜን። ጓለይ ተማሪ። ያላ ጓለይ። እይ ባባ። ማይ ዶ ከተቐብልኒ? እዛ ማይ ሞስተያ ብድሕሪኡ ጥዕምቲ ምሳሕ ከቕርበልካ እየ። ናትኪ ደኣ ኩሉ ጥዑማቱ እዩ ዮሃና ጓለይ። ኣየናይ መዓልቲ ከ ዘይጥዑም ሰሪሕኪ ትፈልጢ? ኖ፣ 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 እዚኣ ናተይ ኣይኮነትን። ኣርሴማ ንባባ ክተማልእሉ ኢላ ዝሰደደትልካ እያ። ኣንቲ ከመይ ደኣ መሰለት ብርኽቲ ሰብ እያ ጓለይ እዚኣ። ሎምስ ከዓ ጽብሒ ሰዲዳትለይ። እቲ ካልእ ትገብሮ ዘይማእኸላ። ናይ ብሓቂ ብርኽቲ እያ። ሰብኣዮም ሰበይቶም ክበርኩ መዓት እዮም። ንዖም ሕሾም። ብሩኽ ምዃን ኣበይ ይርከብ? እንጀርኦም መመሊሱ የብዝሓሎም የዕብየሎም። ሕሰቦ እሞ፣ ንምንታይ ተመኒዋ ማለት እዩ? ዘኽተማት ኣሕዋታን ጥዕና ዘይብሉ ኣቦኣን ክትኣሊ ከርተት ትብል ዘላሲ ኣባላሽው ከብላ። እዋእ፣ ኣርሶም። ናይ ብሓቂ እየ። ክትሓስቦ ከለኻ እኮ መመሊሱ እዩ ዘሕርቐካ። ውሽጥኻስ ንድድ ይብል በቃ። ስምዕኒ፣ ኣነ ከምዚ ንስኺ ትብልዮ ዘለኺ ይምነያ ኢለ ፈጺመ ኣይሓስብን እየ። የዒንቲ ካብ ሰፈረን ክነጥራ ክሳብ ዝደልያ ናብ ዘበለቶ ዝጠዋወያ ዝነበራ ደኣ ንምንታይ ተመኒዋ ትብል? ኣርሱ፣ ክሪኣ እኮ እኽእል እየ። ናይ ብልብኻ ዲኻ? እወ። ነገራት ከምቲ ኣነ ዝሓስቦም ጥራሕ ክኾኑ ይከኣል ክትብል የብልካን እኮ። ሰብ ከኣ ርእዩ ክግረምን ከድንቕን ይኽእል እዩ። እዚ ናይ ዝኾነ ካልእ ምልክት ኣይኮነን። ርእዩ ክፈዝዝን ክዕነድን ከ ናይ ምንታይ ምልክት እዩ? ክልዚ ክሳብ ዝደሊ እኳ እዩ ኣፉ ሃህ ኣቢሉ ዝሪኣ ነይሩ። እዝስ ናይ ምንታይ ምልክት እዩ? ኣርሱ፣ ሓደ ዝዘንጋዕካዮ ነገር ከኣ እኮ ኣሎ። እንታይ እዩ ንሱ? ዘይተመርዓወ ምዃኑ። ክላእ፣ እዚ ዝምርዖ ተዝኸውን ቀደም ምስ ተመርዓወ፣ ምስ ክንደይ ዘይከደ። እንታይ ትፈልጢ ኣለኪ? እሞ እንታይ ኢኻ ንዓይ ሓዳስ ትሓስበኒ? ኖ፣ ኖ፣ ኖ። ሓዳስ ስለ ዝሓሰብኩ እኮ ኣይኮንኩን። ግደፈና እንዶ። ከምዚ ወላ ሓንቲ ዘይፈልጥ እምበር ትሓስበኒ ኣለኻ። ብውሑዱ፣ ብውሑዱ ነታ ኣደ ወዱ ዶ ይእክባ? እንታይ እዩ ኮይኑ? እንታይ እዩ እቲ ምኽንያት? እቲ ምኽንያት ባዕሉ ዝፈልጦ። እሞ እንታይ? ቁም ነገር ክገብረላ እየ ነዛ ቆልዓ ኢልካ ድዩ? መዓስ ኢኹም ዝብለኒ? ከም ዝጠመታ እውን እኮ ሕጂ ንስኺ ክትነግርኒ ዘለኺ። ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ እያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንስኳዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ፣ ጸቓጥ ዕርፊ ንቕሓት ሕልፊ። ዕርፊኡ ቀስቲ ጉዕዞ ጻዕሪ፣ ዕርፍኻ ጽንዕ ዕርፊ ሕድሪ። ዕርፊኡ መፍትሕ ግድል ገድሊ፣ ሰብ ምዃን ብሓሳብ ግብሪ፣ ግብሪ።